ኣብ ወርሒ ታሕሳስ 2011 ኣብ ሞንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ኣብ ቴክኒካውን ቁጠባውን ጽላታት ንምትሕግጋዝ ብዝተበጽሐ ስምምዕ መሰረት 33 ሚልዮን ዶላር ዝውድእ ቀዳማይ ገጽ ዕማም ህንጻ ኮሌጅ ስነ ፍልጠት ንምስራሕ ብ28 ሰነ ኣብ ኢንስቲትዩት ቴክኖሎጂ ኤርትራ ማይ ነፍሒ ውዕል ተኸቲሙ። በዚ መሰረት ትማሊ 10 መስከረም እምነ መሰረት ናይታ ህንጻ ተነቢሩ ጸብጻቡ ብርሃነ ዓንደ መስቀል ኣዳልይዎሎ። ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን ብመሰረት ዝተበጽሐ ናይ ምትሕግጋዝ ስምምዕ ኣብ ኢንስቲትዩት ቴክኖሎጂ ኤርትራ ልዕሊ 33 ሚልዮን ዶላር ዝውድእ ቀዳማይ ገጽ ዕማም ህንጻ ኮሌጅ ስነ ፍልጠት ንምህናጽ 10 መስከረም እምነ መሰረት ተነቢሩ። ኣብቲ ላዕለወ ሰበስልጣን መንግስትን ግንባርን ዝተረኽብሉ ስነ ስርዓት ሚኒስተር ትምህርቲ ኣቶ ሰመረ ርእሶም ኣብ ዘስምዖ ቃል እቲ ክህነጽ ተወጢኑ ዘሎ ሓድሽ ኮሌጅ ስነ ፍልጠት ኣብ ርእሲቲ ኣብ መስርሕ ምምሃርን ምስትምሃርን ዝህልዎ ዓብዪ ድርኺት መርኣያ ናይቲ ኣብ መንጎ መንግስታት ኤርትራን ህዝባዊት ሪፓብሊክ ቻይናን እናማዕበለ ዝመጽእ ዘሎ ዝምድና ምዃኑ ኣብሪሁ። ምክትል ፕሬዚደንት ኣካዳሚያዊ ጉዳያት ኢንስቲትዩት ቴክኖሎጂ ኤርትራ ፕሮፌሰር ተስፋ ሚካኤል ሃይለ ብወገኑ ከጋጥም ዝጸንሐ ጸገማት ምስ ምህናጽ ናይዚ ሓድሽን ዘመናውን ህንጻ ከቃልል ምዃኑ ጽኑዕ እምነቱ ገሊጹ። ኣምባሳደር ቻይና ኣብ ኤርትራ ሚስተር ኒው ቺያንግ ብጊድኡ መስርሕ ህንጸት ናይቲ ኮሌጅ ኣብቲ ዝተመደበሉ ግዜ ክዛዘም ዘለዎ ትምኒ ድሕሪ ምግላጽ ኤርትራ ኣብ ምዕባለ ጽላት ትምህርትን እተርእዮ ዘላ ገስጋስ ብምምጓስ ኣበርክቶ ሃገሩ ኣብዝን ካልእን ልምዓታዊ መደባት ኤርትራ ንምድንፋዕ ጻዕርታቱ ከም ዘዛይድ ሓቢሩ። ምክትል ፕሬዚደንት ናይቲ ህንጻ ናይ ምስራሕ ሓላፍነት ዝወሰደ ኩባንያ ህንጻ ሲቪል ኢንጂነሪንግ ሚስተር ዛሆ ዞንኪንግ ብወገኑ እቲ ዝካየድ ህንጻዊ ስራሓት ምስ ኤርትራውያን ሰብ ሞያ ተመክሮ ንምልምዋጥን ሓጋዚ ምዃኑ ብምጥቃስ ብዝተበጽሐ ምርዳእ መሰረት ኣብ እዋኑ ንኽዛዘም ኣበርቲዖም ከም ዝሰርሑ ኣነጺሩ። ብመሰረት እቲ ብ28 ሰነ ዝተኸተመ ሰነድ እቲ ኣብ ቀጽሪ ኢንስቲትዩት ቴክኖሎጂ ኤርትራ ኣብ 18,000 ሜትር ዝተደኮነ በዓል 3 ደርቢ ህንጻ ምስ ሙሉእ ትሕተ ቅርጹ ኣብ ውሽጢ 30 ኣዋርሕ ክዛዘም ምዃኑ እቲ ዝረኸብናዮ ሓበሬታ የመልክት። እቲ ህንጻ ኣብያተ ጽሕፈት፣ መምሃሪ ክፍልታት፣ ኣብያተ ንባብን ኣብያተ ፈተነን ዘጠቓለለ ኮይኑ ኣብ ምስፋሕ ኣገልግሎታት ኮሌጅ ስነ ፍልጠትን ምድንፋዕ ስነ ፍልጠታዊ ምርምራዊ ስራሓትን ልዑል ኣበርክቶ ከም ዝህልዎ እቲ ሓበሬታ ወሲኹ ኣረዲኡ።